عزو سلام طنا تقبلوا فنونا بمكتال تشوكو بزغلكم تعزبتنا كمي توعلون لو محامس 24 حملة فركم عارتن فرغان استداروا هاقراون زيانتات حيزلكم قريبا لكم نمكتالكم بغب زعدم ساعتكم تصنح ميكايل حرقو فلما قم بكنت وتاتو فيلم بريزيدنت إيسياس صاب زبيتاو قداز تكوري كالاي كفالك على محتد مع كنا زين هاقرنا هيبو كوربوريشن زرات انطريتنا بنو زوبا مولكي بريتو عواقا قلقلوت زمحرس بتراكترات يبالو قس تقبار مربات مقرابن داقم مقرابن زقمقم ركبا بس مرات خايدو آب زيناتات وطعي روسيان يوكرينن توساخي مسرح ملوات مروحات ككايدات سمع بتيعن هندن بريطانيان تاريخاوي مخانو زتقصو نصع نقداو سمع كنز فرارما تحبيرو منقس روسيا مستوغو نستبتح السمع وتهدرو متحبا أصيغو زرزر زينا بريزيدنت إيسياس صاب عالماون زوباون قدياتن معبالتاتن زتوكوري قداماي كفال قلمحتت مسمع كنا زينا هاقرنا بقرم عصتو جعات حملة مكيادو زكريوم تمالم شدما آب زبيتاو قديات زتوكوري كالعين موداتان كفالا كايدوم زعبون ملكع تصوصاب ستداولو تحشتولو قرم مسكال قرش غير كغربوي بريزيدنت إيسياس نقدام النثاث مدبات هاقراو لمعات بزملكات ابزهابو مبرهي سفيح قطباو مدبات تتحيزو كمزلو دحر مزرزار بفلاي ابتم بلجتات زلنا صلاتات حرشان هابت بحرن زلو كهلوت عبيس لزقونه مهرت حرشا بحفشا اكل فرتات طرتات طوطن كال اندما بفلاي ببزحن عينتن مخعبات ككم كونتاتو ممعبال اغرو اندستري اتي قند امام كم زقونه بمغلاص نزي بادمعنت نمتغبار فوسا مايكعو كمون هنصت عبيتن ماكلتن كزنت ماي كساب ملؤ مقوصار مايا وهابتي كقصل مخانو اغنزيبو زتوهل لماي نزيبتاون لمعتاون معلتات بادمعنت ابطقم كوعل تكنولوجي مسنو نمعبالي سرحلو مهلاو ቅርጽ መሬትን ጸዓት ኤሌክትሪክን ተጠቂምካ ዝተፈተነ ፕሮጀክታት ድማ ከም ዘሎ ዝገለጸ ፕሬዚደንት ኢሳያስ ኣብ ኩሉ ዝሰላሰል መደባት ምኽዕባት ምህርቲ ኪኖ ውሕስነት መግቢ ብምኻድ ተለካዒ ብዝኾነ መንገዲ ትርፊ ምህርቲ ብምፍራይ ናብ ምምስራሕ ምኻድ ከም ዝኾነ ኣረዲኡ ጸዓት ንሕርሻ ጥራይ ዘይኮነ ንኹሉ ልምዓታዊ መደባት መሰረታዊ ምዃኑ ዝገለጸ ፕሬዚደንት ኢሳያስ ኣብ 12 ንኡሳን መርበባት ዝተኸፋፈለ 360 ሜጋዋት ከመንጩ ዝኽእል ረስናውን ተሓዳስን ጸዓት ዘዳቐለ ኣብ ኩሉ ከባቢታት ዝባጻሕ ሃገራዊ መርበብ ኤሌክትሪክ ንምትርግባር ኣብ መስርሕ ከም ዘሎን ጽቡቕ ይስጉም ምህላውን ብምሕባር ኣብዚ ሕጂ ተታሒዙ ዘሎ መደባት ልምዓት ህንጸት ኣባይቲ ብሰፍሒ ከም ዝተሓዝ ገሊጹ ኣብ ማሕበራዊ ኣገልግሎታት ቀዳምነት ዝስራዕ ትምህርቲ ኮይኑ ካብ ቅድመ ትምህርቲ ክሳብ ላዕለዋይ ደረጃ ዘሎ ኣገልግሎታት ብዓይነቱ ናይ መምሕያሽ መደብ ተታሒዙ ከም ዘሎ ኣብ ኣገልግሎት ጥዕናውን ንኹሉ ዜጋን ከባቢታትን ዝሽፍን ኣድማዒ ኣገልግሎት ንምርጋጽ ብዕቱብ ተታሒዙ ከም ዘሎ ብምብራህ ንጽጉማት ናይ መልዕሎ ኣገልግሎት ጽግዕተኛነት ብዘወግድ ምርጋጽ እውን ምስኡ ተኣሲሩ ይስርሓሉ ምህላው ኣረዲኡ ኣብ መወዳእታ ነዚ ሰፊሕ መደባት ሃገራዊ ልምዓት ዘተግብር ሰብ ምዃኑ ብምግላጽ ዓቕሚ ሰብ ብምጉስጓስ ኩሉ ዜጋ በብዓቕሙ ዝሰርሓሉ መደባት ተሰሪዑ ከም ዘሎ ኣብቲ ዓበይቲ መደባት ድማ ሰራዊት ክነጥፍ ምዃኑ ብምንጻር ኣብ ወጻኢ ዘሎ ዓቕሚ ሰብ ብክእለት ኮነ ብወፍሪ ኣበርክቶ ዝገብረሉ ባይታ ክዋደድ ምዃኑ ኣገንዚቡ ኣብ ኣገልግሎት መጓዓዝያ ድማ ፕሬዚደንት ኢሳያስ ነቲ ዘሎ ጽርግያታት ናይ ምምሕያሽ መደባት እናተተግበረ ኣገልግሎት ህዝባዊ መጓዓዝያ ንምዕባል ይስራሕ ከም ዘሎ ጎኒ ጎኒ እውን ንመጓዓዝያ ንብረት ቆላሕታት ዝህብ መደባት ከም ዘሎ ኣብሪሁ ንዜናዊ ሓበሬታውን ዲፕሎማስያውን ኩነታት ብዝምልከት ፕሬዚደንት ኢሳያስ ዲፕሎማሲ ንልምዓት ዝሕግዝ ክመጽእ ዝኽእል ሓደጋታት ድማ ብኣጋ ንምእላይ ዘገልግል ክኸውን ከም ዝግባእ ብምጥቃስ መንግስቲ ኤርትራ ንዞባና ቀዳምነት ብምሃብ
ምስ ጎረባብትና ከምኡውን ምስ ጸለውቲ ሓይልታት ከም በዓል ኣሜሪካ ኤውሮጳዊ ሕብረት ቻይና ሩስያን ጣልያንን ኣብ ንጡፍ ጽምዶ ከም ዝጸንሐ ገሊጹ ፕረዚደንት ኢሳያስ ብዘይካዚ ዜናን ማሕበራዊ ሚድያን ኣካል ዲፕሎማስን ፖለቲካዊ ንጥፍታትን ብምዃኑ ነቲ ዘሎ ምድንጋር ሓሶት ምስይጣንን ህውከት ናይ ምዝራእን ተግባራት ንምምካት ኣብ ዜናውን ሓበሬታውን ክግንባር ምሕያል ከም ዘድሊ ኣገንዚቡ ፕረዚደንት ኢሳያስ ንሱዳን ኣብ ዝምልከት ኣርእስቲ ኣብ ሱዳን ኩናት ሓድሕድ ዝበሃል ከም ዘየለ እቲ ዘሎ ናይ ደገ ሸርሕታት ዝድርኾ ወራር ምዃኑ ንዝኾነ ክፋል ህዝቢ ሱዳን ድማ ከም ዘይውክል ገሊጹ ካብ 1956 ጀሚሩ ኣብ ሱዳን ዝነበረ ፖለቲካዊ ባህሊ ካብ ብዙሕ ከባቢታት ኣፍሪቃ ዝማዕበለን ዝሓሸን ምንባሩ ዝጠቐሰ ፕረዚደንት ኢሳያስ ብፍላይ ካብ 1989 ምስ ምምጻእ ንህዝቢ ሱዳን ዘይውክል እስላማዊ ምንቅስቓስ ዓረብ ኣፍሪቃ ክርስቲያን እስላም ዝብል ምክፍፋል ከም ዝመፀ ከም ሳዕብየኑ ድማ ምንጻል ደቡብ ሱዳን ከም ዝኸተለ ብዝርዝር ኣብሪሁ እስላማዊ ስርዓት ብህዝባዊ ምልዓል ድሕሪ ምውዳቑ ኤርትራ ኣብቲ ናይ ምስግጋር መድረኽ ሕድሪ ክስከም ዝኽእል ሰራዊት ዝብል ካብ ወድዓዊ ንባብ ዝነቅል ርእቶኣ ብወረቐት ከም ዘቕረበት ብምግላጽ እንተኾነ ናይ ደገ ሓይልታት ነቲ ጸገማት ብምምዝማዝ ነቲ መስርሕ ምስግጋር ከም ዝዘረግዎ ኣብሪሁ ብዝተፈላለየ መኣዝን ብሊብያ ብጫድ ብኢትዮጵያን ካልእን ክግበር ዝጸንሐ ምትእታው ናይ ግዳም ሓይልታት ካብ ማንም ዝተሰወረ ይኮነን ዝበለ ፕረዚደንት ኢሳያስ ብፍላይ ኢማራት ኣብ ግዜ ሼክ ዛይድ ዝነበራ ሚዛን ርኢኻ ሎሚ ትገብሮ ዘላ ዕንደራ ክትቅበሎ ዘሸግር ኢሉ እዚ ተግባር እዚ ንኢማራት ከም ሃገር ዝውክል ከም ዘይኮነ ብድሕሪት ናይ ካልኦት ተልእኾ ከም ዘለዎ እውን ገሊጹ ኣብ መወዳእታ ድማ ናይ ሱዳን ርግኣት ኣብ ከባቢናን ክንኡን ዘለዎ ጽልዋ ኣብ ግምት ብምእታው ኩሉ ደላይ ሰላም ኢደይ ኢድካ ክብለሉ ጸዊዑ ናብ ካል ዜና ምስ ንሰግር ኮርፖሬሽን ዘራእትን ጥሪትን ንጥፈታት ማሕረስ ንምቅልጣፍን ሓረስቶት ርትዓዊ ኣገልግሎት ዝረኽብሉ ዕድል ንምፍጣርን ብዝገብሮ ዘሎ ኣበርክቶ ኣብ ንኡ ዞባ ሞልቂ ትራክተራት ኣዋፊሩ ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ እቲ ኮርፖሬሽን ዝህቦ ዘሎ ርትዓዊ ኣገልግሎት ንጸንሖም ሕፅረት ከም ዘቃለሎ ዝሓበረ ማሓዳሪ ምምሕዳር ከባቢ ሞልቂ ኣቶ ኣስገዶ መንግስቱ ኣብ ምምጻእ ናይተን ትራክተራት ዝተረኣየ ምድንጓያት ኣብ ቀጻል ክረማት ተሓሳሲቦም ሓረስቶት ብወገኖም ንሰዓት ብሕሳብ 150 ናቕፋ ገርሆም ብትራክተራት ከም ተሓርሰ ብምጥቃስ ወቕቲ ማሕረስ ናይቲ ከባቢ ኣብ ግምት ብምእታው ኣብ መጻኢ ኣቐዲመን ዝመጻል ኩነታት ክፍጠር ተላብዮም ኣባላት ኮርፖሬሽን ዘራእትን ጥሪትን ድማ ኣብቲ ንኡ ዞባ ንጥፈታት ማሕረስ ንምቅልጣፍ ብዝመልክዎ ሞያ የገልግሉ ምህላዎም ከም ዝሕግሶም ገሊጾም ብደረጃ ዞባ ማእከል ናይ ዝተሰላሰለ መደባት ምግራብን ዳግመ ምግራብን ገስጋስ ዝግምግም ርክብ ትማሊ ኣብ ኣስመራ ተኻይዱ ጋዜጠኛ ሳሙኤል ሃብተ ሚካኤል ንዘዳሎ ዜናው ጸብጻብ ዳናይት ገብረህይወት በዓል ስልጣን ኣግራብን እንስሳ ዘገዳምን ዝወደቦ ገስጋስ ተግባር መደባት ምግራብን ዳግመ ምግራብን ኣብ ዞባ ማእከል ዝግምግም ርክብ ሎሚ 23 ሓምለ ኣብ ኣስመራ ተኻይዱ ኣብቲ ወከልቲ ሚኒስትርታት ኣሃዱታት ሓይልታት ምክልኻል ኣብ ማሕደርቲ ንኡ ዞባታት ሃገራውያን ማሕበራት ከምኡውን ዝምልከተን ትካላት ዝተረኽቡሉ ኣኼባ ዋና ኣካይዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ኣብ ዘስምዖ ቃል ካብ 2021 ዝተበራበረ ንጥፈታት ምግራብ ዳግመ ምግራብን ምፍዋስ ማይኩዖን ንዝተወሰነ ዓመታት ዘተባብዑ ውፅኢት ከም እተረኽቦ እንተኾነ እቲ ገስጋስ ከምቲ ዝድለ ክዕቀብ ከም ዘይተኻእለ ብምሕባር ትግባረ መርሓ ልምዓታዊ መደባት ብግቡእ እናተቐየሰን እናተገምገመን ብኣድማዕነት ክሳለጥ ምእንቲ ዕቱብ ምክትታል ከም ዘድሊ ኣተሓሳሲቦም ዕማም ልምዓታዊ መደባት ብቐንዱ ድማ ምዕቃብ ማይን ሓመድን ወለንታዊ ጥራይ ዘይኮነ ግዴታዊ እውን እዩ ዝበለ ኮሎኔል ክንፈ ሕብረተሰብ ንኣገዳስነቱን ውፅኢቱን ተረዲኡ ዋንነት ተሰሚዕዎ ክሰርሓሉ ተላብዩ ኣብ በዓል ስልጣን ኣግራብን እንስሳ ዘገዳምን ሓላፊት ጨንፈር ልምዓት ኣግራብ ኣቶ ሙሴ ሮቤል ብወገኑ ንተሳታፍነት ህዝብን ትካላቱን ብደረጃ ትካላትን ውዳበታትን ዝተሰላሰለ መደባት ልምዓት ኣግራብን ጽልውኡን ምውሓስን ቀጻልነት ዝዕመም ንጥፈታት ከምኡውን ውጥን 2025 ዝምልከት መብርሂ ሂቡ ተሳተፍቲ ኣብ ዘካይድ ወዘተ ብደረጃ ሃገር ዝተዓመነ ንጥፈታት ግቡእ ገምጋም ክካየደሉ ዓቕሚ ሰብ ትካላት ክለምዕ ዝወሃብ ቦታን ክመጣጠን ጸብጻባት ብመንጽር ጥሙር ልምዓታዊ መደባት ክቐርቡ ጎስጓሳዊ መደባት ክድፍኣሉ ትካላት ድማ ንመደባት ምዕቃብ ማይን ሓመድን ምግራብን ኣካል ንጥፈታትን ገይረን ክሰርሓሉ ዝብል ርእቶታት ኣቕሪቦም
بدرجة هاجر بشوعة حملة استجمر كرمتاوي وفري تمهارون لمعتا بنوزو بعد غيح بزوت الوط المسارات بتصبوي تكبر له أبزيك 704 نحسز غتل وفري بدرجة نوزوبا 4 ميتاي تدك أنسيو زركبهم 420 تمهارو أب كلتا نقطة توافرهم أب مسرح زالاتات مدلاو غدا غدي نفلستات ينطفو كمزلو حلفي تمرتي ممهر بيانة تصفاي حبيرهم كيلا معقا ماين حمدن أتو ملوغيتا فتوي بوغنو زاقيد لعل 4 كيلومتر قناتا وزارك سرح كله 4000 كريتيميتن غورا غدي كم تدالو بمتقاس وفارو زري وزلو تقداسنتن توفاينتن موغيسو أواهدي تمهارو ممر محارنا في الصعيد ما اتي يسرح بمويا وين حرشا زل بمغانو عاد معنت كم زلو قريسو أبنو زو بعد دخلا بستفلالي موياتات كسلطنو صنحو كلتيميتن سوسان كلتن منسيات بعشران حدن حملة تمرقو اتي كاب حدك ساب سلستا وارح بقبرن كلسا حسابن استوهاب السلطنة تكنولوجي كمبيوتر مزرقح مسمرات إلكتريك سيتي فيديو كاميران قداماي رديتن زت أغلالي نيرو وكيل حمامته أبتي نوزوبا ويزورو سمهار قبر ميكال سلطنتي دليبو منزلو فلتت بسرح كمعبلو تلابع صحافي تقدف أبتي نوزوبا ويزورو نبيات بهالبي بوغنا اتسلطنا أكال نايتي نقوحن بقوعن مويا زعتغن زيقا نمفراي زقبر سعر مخانو بمقلاط بزل على كسر حلو الزخاخرة بغال وغن نبرتي من محدارات كبابين وزوبا عدو خلا بتوقسوم قرهو سدراسوات بوفر حارسو بتي بتصادفو عصوتو شعات من محدارات كبابي ستكبر مرب قراوتي شدشي متن عصوتو حمشن سدراسوات كحرس كله نسرسي متن حمسان سرسن تسوقما سدرا بيتا سوات دما گنزباو دقف كم توهاب وكيليرينا حبيرا أبلات جنفر محبر أمراون معبالة أون سنكولان زوبا ماكل بعشان كلتن حملاب كبابي ماي دمنت وفرا معقا ماين حمرن متكال فلستاتنا سلاسلو حلافيتي جنفر أو هادي نايتي مأتوتن أتو ياسين أحمد اتي مدبا كلتشن عشان حدن حدا هكتار بمحاس كمزي جمهورو ببدكاس كابتي وانتي زغتلو طريطا كابتي وان زتخلو شوعات ميتا أقراب 9 ميتاوت أب تصبق درجة كمزركب قريتو أبز حالف 4 عامتات أب ورحي كريتا جيزي ناوفرون زحرر أقراب نايم تكان زاراتات نايم سرحن وفراتات ناكايدو قطال مكتال كقبرلو مصنحون بتوسا خابريو أكايد سراح أقراوي محبر آمراون معبالاون سنكولان إيرترا أتو إيو تسقاي بوغنو بعد سلطان أقرابن سازقرامن زوط ونوفري حملة لمعات معوات مسرح حلافنة النفس وكف زيكا كم زغن بمدقاس أبركتوم كعزوزو جلوات مخانو ماركاكيتو زغوركم تعزب تسعيبو الزغرب زيناتات هاقراتو تسايكون مكتالكم كتقصول دقمم بغور عدم زينا مسنا روير تي فينا غطو لي زغوركم تعزبتي سلام كتالكم عزي مسكن زينا وطاي روسيان يوكرين انتمال 23 حملة بمونغونية تركيا بكتما اسطنبول اب زكايرو سالساي زورا قطاوي زرب توساغي مسرح ملوات مروحات كايراب سمع بصحن نلوخ روسيا زمرحه فلاديمير ميدينسكي اب زهابو غازيطا مغلصي كلتين هاجرات اب زوبا كوركوسك بيوكرين زت تحزو اساس 37 ملقا زركبو نفس وكفن حرشين كريتيميتن مروحات كينات كلواوطا كم تسمع مع افريطو روسيا قديما سكرينات شوعات الشح وتادرات يوكرين كم زركبتن توساخي 3000 مملاش دلوتو مخانان زحبره فلاديمير ميدينسكي يوكرين ون تمساسال سقمت كتوس تصويعهم إذا كم زين كله أب تحتي حد ساعات زوسر الزرب ركب مرحتي ككادن مقراس توخسي كجبرن أب زبل نتوتات كم زي تسمامعي زحبر زلو صحفي بيت مغري هاجراو دحنتن مكل خالن يوكرين رستيم إيموروف دحرت الزرب باب زهابو غازيطا مغلصي يوكرين ملؤن زي قدم كونتاون مقراس توخسي نوصيتاو دبلوماسي أغداس يلا كم تأمن بمغلاص هاجرو توخسي دو نمبالن نبار سلام زمص زرب نمكيادن دلوتو كم زل حبيرو زي كازي لوخ يوكرين اب مونغو بريزيدنت روسيا فلاديمير بوتين بريزيدنت يوكرين فولوديمير زيلينسكين كساب مودا تاورحن حسه اخيبا كاير حساب كم زقربي يقاو حلو يغون بر مرحتي روسيان يوكرينن وعل سلام نمفرام اب سمع مس تبصح طراي كم زراخبون لوخ روسيا زمرحه فلاديمير ميدينسكي نغازطنياتات حبيرو وكلتي كلتين هاجرات بعصوتو شدشه غنبوتن كلتا سنن اب زكايرو كلتا زورياتات ركب
ብኣሽሓት ዝቑፀሩ ሙሩኻትን ኣስክሬናት ወተሃደራትን ንምልዋጥ ከም ተሰማምዑ ዝዝከር እዩ። ህንድን ብሪጣንያን ሎሚ 24 ሓምለ ታሪኻዊ ምዃኑ ዝጠቕሶ ነፃ ንግዳዊ ስምዕ ከም ዝፈራረማ ተሓቢሮም። እቲ ስምዕ ቀዳማይ ሚኒስትር ህንዲ ናሬንድራ ሞዲ ኣብ ብሪጣንያ ዑደት ኣብ ዝፍጽመሉ ዘሎ እዋን ክኽተም እዩ ትፅቢት ዘለዎም። ካቢነ ሚኒስትራት ህንዲ ኣቐዲሙ ብ22 ሓምለ ነቲ ስምዕ ከም ዘጽደቖየን ማዕከናት ዜና ቃሊሐን። ብመሰረቲ ስምዕ ህንዲ ኣብ ልዕሊ ፍርያት ኣልኮላዊ መስተ ብሪጣንያ ክትኽፍሎ ዝጸንሐት ቀረጽ ካብ 150 ሚእታዊት ናብ 75 ሚእታዊት ኣብ 10 ዓመት ናይቲ ስምዕ ድማ ናብ 40 ሚእታዊት ከተጉድል እያ። ብዘይካዚ ኣብ ልዕሊ ኣብ ፍርያት መካይን ክኽፈል ዝጸንሐ መጠን ቀረጽ ኣብዚ እዋን እዚ ካብ ልዕሊ 100 ሚእታዊት ናብ 10 ሚእታዊት ክወርድ ምዃኑ ተሓቢሩ። እቲ ስምዕ ብሪጣንያ ኣብ 2020 ካብ ኤውሮጳ ሕብረት ድሕሪ ምውፃእ ካብ ዝኸተመቶ ንግዳዊ ውዕላት እቲ ዝዓበየ ምዃኑ እዮም ፀብፃባ ዘረዱ። ክልቲአን ሃገራት ነቲ ኣብ ወርሒ ለካቲት 2025 ዳግማይ ዘበገሶ ናብ ነፃ ንግዳዊ ስምዕ ንምብፃሕ ዝዓለመ ዝርብ ብ6 ግንቦት ከም ተዛዘመ ምሕባርን ዝፍለጥ እዩ። ህንድን ብሪጣንያን ዓመታዊ ኣስታት 52 ቢልዮን ዶላር ዝግመት ንግዳዊ ምልዋጥ ከም ዘካየዳ ፀብፃባት ይሕብሩ። ህንዲ ምስ ኣሜሪካን ኤውሮጳ ሕብረትን ኣብ ተመሳሳሊ ንግዳዊ ስምዕ ንምብፃሕ ዝርብ ተካይድ ከም ዘላ እውን ይግለጽ። ናይ መወዳእታ ዜና ኮሚሽን መንግስቲ ሩስያ ምስ ቶጎ ንዝተበፅሐ ስምዕ ወተሃደራዊ ምትሕብባር ትማል 23 ሓምለ ኣጽዲቕዎ። እዚ ውሳነ እዚ መርኣያ ናይቲ ኣብ ምዕራብ ኣፍሪቃ ንዓበየ ዝመጽእ ዘሎ ጽልዋ ሩስያ ምዃኑ ድማ ተገሊጹ። እቲ ስምዕ ክልቲአን ሃገራት ሓበራዊ ወተሃደራዊ ስልጠናን ልምምድን ከካይዳ ከምኡውን ኣብ መንጎ ሰራዊትን ህፁፅ ሕክምናዊ ሓገዛት ክግበር ዘኽእል እዩ። ሩስያ ቀዲማ ምስ ማሊ፣ ኒጀርን ቡርኪና ፋሶን ተመሳሳሊ ስምዓት ከም ዝኸተመት ፀብፃባት ይረድኡ። ኩሉ መድያዊ ዝምድና ሩስያን ሃገራት ኣፍሪቃን እናደንፍዐ ይመጽእ ከም ዘሎ እዩ ዝግለጽ። ዜናታት ምዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ኣብ ዘቤታዊ ጉዳያት ዘተኮረ ካልኣይ ክፋል ቃለ መሕተት ማዕከናት ዜና ሃገርና ሂቦ። ኮርፖሬሽን ዘርኢን ጥሪትን ኣብ ዞባ ሞልቂ ብርቱዕ ዋጋ ኣገልግሎት ማሕረስ ብትራክተራት ይህብ ኣሎ። ገስጋስ ትግባር መደባት ምግራብን ዳግመ ምግራብን ዝግምግም ርክብ ኣብ ኣስመራ ተኻይዱ። ኣብ ዜናታት ወፃኢ ሩስያን ዩክሬንን ተወሳኺ መስርሕ ምልዋጥ ምሩኻት ከካይዳ ኣብ ስምዕ በፂሐን። ህንድን ብሪጣንያን ታሪኻዊ ምዃኑ ዝጠቐሶ ነፃ ንግዳዊ ስምዕ ከም ዝፈራረማ ተሓቢሩ። መንግስቲ ሩስያ ምስ ቶጎ ንዝተበፅሐ ስምዕ ወተሃደራዊ ምትሕብባር ኣጽዲቕዎ። ዝኸበርኩም ተዓዘብትን ሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክትታልኩም ኣዝየ መስክን መሳርሕተይ ሙሴ ገብረ እግዚኣብሔር ንዕለታዊ ዜና ስፖርት ሒዙ ክመፀኩም ብወገነ ግን ሰላም